ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ሓደ ሓደ ምድላዋት ክንገብር ኢና። ስራሕና ዘቃልለልና ማለት እዩ። ንረመዳን፣ ረመዳን እንዳቐረበ ስለ ዝመጽእ ዘሎ ማለት እዩ። ንኩላኻትኩም ኣመንቲ ምስልምና ድማ በዚ ኣጋጣሚ ረመዳን ሙባረክ ይብለኩም። እንሻላ ኸይር ዘለዎ ረመዳን ንግበረልና። ሕጂ እምበኣረይ ናብቲ ቪድዮ ክንኣቱ ኢና። እዚ ኣዳሊናዮ ኣብ ፍሪጅ ገለ ነቐምጦ ነገራት ማለት እዩ። ስራሕ ዘቃልለልና ኢና ክንገብር፣ ክትፈትዎ ተስፋ ገብር። ሕጂ እምበኣረይ ከምዚ ትርእይዎ ዘለኹም መጀመርታ ባርበሮኒ ኣምፅኤ ኣለኹ። ኣነ ባርበሮኒ ይጥቀም እየ። ሕጂ መታቲረ ኣብ ፍሪዘር ከቕምጦ ማለት እየ። ከከምቲ ድደለናዮ ጌርና ክንመትሮ ንኽእል ኢና። መጀመርታ ኣጸቢቕና ኣጽሪና ክንሓጽቦ ኣለና። ኣጽሪና ምስ ሓጸብና እምበኣረይ ከምቲ ዝደለናዮ ጌርና ክንመትር ኢና። ሕጂ ደቂቕ ዲና ንጥቀም፣ ፍሩይ ወላ ብነዊሕ፣ ከከም ኣጠቓቕማና ማለት እዩ። ሕጂ ኣነ ብዚ እዚኣ መጀመርታ መቲርያ ዘለኹ፣ ደቂቕ ገይረ መቲርዮ ኣለኹ። ሕጂ እዚ ክትሰርሕ ከለኻ ኣውፅእ ኣቢልካ ትጥቀም ማለት እዩ። ይቐለልካ፣ ክንዲ ክትመትር ከተብል ግዜ ተጥፍእ ማለት እዩ። ከምዚኣ ጌርካ ስራሕካ ተሳልጥ ማለት እዩ። እዚኣ ካልኣይቲ ኣዳልያ ዘለኹ ከዓኒ እቲ ንቁመት ማለት እዩ፣ ንውሕ ንውሕ ድበለ። ሕጂ ብዚ ክንዓጽዎ ከለና ከዓኒ ነቲ ዚብላክ ማለት እዩ፣ እዚ ጎማ ክንዓጽዎ ከለና ኣጸቢቕና ጽቕጥ ኣቢልና ዝኾነ ኣየር ወይ ንፋስ ከም ዘይብሉ ከነረጋግጽ ኣለና። ማለት ክሳብ ዝከኣለና ከነውጽኦ ኣለና፣ ቀጥ ኣቢልና ማለት እዩ። እንዳጸቐጥና ድዩ ገለ ነቲ ኣብ ውሽጢ ድእከብ ናይ ንፋስ ወይ ኤር ማለት እዩ ነውጽኦ። መታን ኣብ ፍሪጅ ምስ ኣተወ ከም ዝበረድ ነገር ንኸይገብር ብውሽጢ ማለት እዩ። ነታ ሳልሰይቲ ከዓ ከምዚ ትሪኣ ዘለኽን ቁሩብ ኣርባዕተ እንከሎ ከሎ ፍሪ ፍሪ ድበለ ገይረዮ ኣለኹ ማለት እዩ። ከምዚ ትሪኦ ዘለኽን ማለት እዩ። ንዕአን ኣዳልየ ምስ ወዳእኩ ከዓኒ ሕጂ ከዓ እዚ ቀይሕ ማለት እዩ። ሕጂ ሓንሳብ ሓንሳብ ሕስር ድበላ ክትረክብ ከለኻ ከዓኒ ከምኡ ኣምፂኻ መቲርካ ከተቐምጦ ትኽእል ኢኻ። ወላ እንተ ደኣ ስራሕ ኮንካ፣ እዘን ኣሕዋትና ደገ ወፂአን ድሰርሓ ንዓኣተን ከማነይ ብጣዕሚ ስራሐን የቃልለለን ማለት እዩ። እንተ ደኣ ኩሉ ተመታቲሩ ተዳልዩ ኣብ ፍሪዘር ኣሎ፣ በቃ መፂአን ጥራሕ ክሰርሓ ይኽእላ ማለት እዩ። ግድን ኣይኮነን ከምዚ ዝኾነ ነገር ክህልወካ፣ ኣብ ዝኾነ እዋን ክትገብሮ ትኽእል ነገር ማለት እዩ። ንዓኻ ሓጋዚ እዩ። ኣብቲ ክሽነሲ ብዙሕ ግዜ ኣይትቐትልን ማለት እዩ። እዚአን ከዓ ከምታ መጀመርታ ድመተርኮን ማለት እዩ። መጀመርታ ደዳለኽዋ ደቐቕ ድበለ መቲረ፣ ቀፂለ ከዓ እታ ካልኣይቲ ከዓኒ ልክዕ ከምቲ ቀጠልያ ድገበርኮ ማለት እዩ። ንዑ ከዓ ከምኡ ገይረዮ ኣለኹ። ሕጂ እዚ ከምቲ ዝበልኩኽን ሕስር ድበለ ክትረክብ ከለኻ ኣምፂኻ ሓፂብካ መቲርካ ፍሪዘር ተእትዎ ማለት እዩ። እዚ ከዓ እታ ሳልሰይቲ ኣርባዕተ እንጎሎ ቁሩብ ፍሪ ፍሪ ድበለ ገይረዮ ኣለኹ። ሕጂ እዚ ኣብ ዝኾነ ዓይነት መግቢ ክንጥቀመሉ ንኽእል ኢና። ኣብ ችክን ኮይኑ ድዩ፣ ኣብ እንቃቑሖ፣ ኣብ ዝደለናዮ ፉል ድዩ፣ ኣብ ደስ ዝበለና ማለት እዩ ክነእትዎ ንኽእል ኢና። እዚ ከዓኒ ንዓኣተን መቲረ ምስ ወዳእኹን፣ ሕጂ ከዓ እዚ ካሮት ከዓኒ ንዕኡ ከዓ ቀሪፈ ኣፅሪ ሓፂበ ከዓ ይመትሮ ኣለኹ ማለት እዩ። ሕጂ እዚ ከምቲ ኣቐዲመ ዝበልኩኽን ኣመታትራ ከም ናህና ምርጫ ማለት እዩ። ከምቲ እንታይ ዓይነት መግቢ ኢና ብዝያዳ ነዘውትር ወይ ከመይ ዓይነት ኣመታትራ ማለት እዩ። ከም ገዛኻ ማለት እዩ፣ ከምቲ ፋሚሊኻ ወይ ስድራኻ ዝፈትዎ ዓይነት ጌርካ ኢኻ ትመትሮ። ሕጂ ኣነ ኣብዚ እዚ ከቢብ ገይረ መቲረ ኣለኹ። ከም ዝትሪኦ ዘለኽን ሕጂ እዚ ኣብ ጁስ ክነእትዎ ንኽእል፣ ወላ ኣብ ኣልጫ ድዩ፣ ወላ ኣብ ዝኾነ ከምዚ ናይ ቬጂ ንጥቀመሉ ክንገብሮ ንኽእል ማለት እዩ። እዚ ሕጂ ብኸቢብ ገይረ መቲረ ኣለኹ። ንዓ ከዓ ኣጸቢቐ ዓጽየ ኣጸጊዐ ኣለኹ። ሕጂ ከዓ እዚ ከዓኒ እቲ ካልኣይ ማለት እዩ። እዚ ከዓ ፋሕፊሐ ከቐምጦ እየ። ሕጂ እዚኣ ቅድሚ ሕጂ ካብ ኣማዞን ኦርደር ዝገበርኩ እያ፣ ትዝክርኣ ትኾና ኢኽን። ክሳብ ሕጂ ጽቡቕ ትሰርሕ ኣላ። ጽቡቕ ተገልግል ኣላ ማለት እዩ። ከምዛ ትሪኣ ዘለኽን ብዙሕ ግዜ እየ ዝጥቀመላ። ነተን ዝተረፋ ከዓኒ ብኡ እዚ እንዳፋሕፋሕኩ ማለት እዩ። የዳልዎ ኣለኹ። ሕጂ ከም ወላ ኣብቲ ኣፈሓፍሓ ከማነይ ፍርይ ድበለ ዲኽን ትደልያ ደቂቕ ከም ናትክን ምርጫ ማለት እዩ። ሕጂ እዚ ከዓ ኣብ ዝኾነ ኣብ ውሽጢ ነእትዎ ከምዚ ናይ ሳምቡሳ መሳሊ ናይ ችክን ነገር ገለ ክንገብር ከለና ወይ ናይ ኣሕምልቲ ንዕኡ ይኾነልና ማለት እዩ። ኣክንዲ ሽዑ ቀሪፍካ ሽዑ ትፍሕፍሕ ገለ ከምዚ ኣዳሊኻ ኣብ ፍሪዘር ዘሎ እታ ተድልየካ ዓቐን ኣውፅእ ኣቢልካ ትጥቀም ማለት እዩ። ነዚ ከዓ ከምኡ እንዳገበርኩ እንዳፋሕፋሕኩ ኣዳልየ ማለት እዩ። ምስ ፋሕፋሕኩ እምበኣር ከምዚ ሕጂ ትሪኦ ዘለኽን ከዓኒ ኣብ ዚፕላክ እንዳገበርኩ የቐምጦ ኣለኹ። ሕጂ ወላ ኣብቲ ኣቀማምጣ ከማነይ ከከም ድሌትካ ማለት እዩ። ኣብ ንእሽተይ ኣብ ዓቢ ኣብ እቲ ዚፕላክ ማለት እዩ ኣብ ዝደለኻዮ። ሕጂ እዚአን ኣዳልየ ወዲአየን ኣለኹ። እቲ ካሮት ክልተ ዓይነት ጥራሕ እየ ገይረ፣ ገሊኡ ብከቢብ መቲረ ኣለኹ፣ ገሊኡ ከዓ ፋሕፊሐዮ ኣለኹ። እቲ ባርበሮኒ ከዓኒ ከምዚ ገይረ ኣዳልየዮ። ሕጂ ከዓኒ ጠስሚ ከዳሉ እየ ማለት እዩ። ጠስሚ ክኽልስ እየ ማለት እዩ። ሕጂ መጀመርታ ንእስ ዝበለት ድስቲ እንደ ቀሪበ ነይረ፣ ንኢሳ ኢለ ቀይረ ኣለኹ። ነተን ጠስሚ ኣዳልየን ዝነበርኩ ንዓኣተን ከፊተ ኣብ ህድእ ዝበለ ሓዊ፣ ብጣዕሚ ትሑት ሓዊ ማለት እዩ፣ ኣብኡ ገይረዮ ኣለኹ። ቀስ ኢሉ ክመክኽ እዩ። ሕጂ ጠስሚ ክንክልስ ከለና ከም ዝትሪኦ ዘለኽን ቶግ ከም ገለ ከምዚ ምሽ ቶግ ነገር ይብል እዩ የሰንብደካ። ሕጂ ቁሩብ ዕብይ ዝበለ ድስቲ ተተጠቀምና ተመራፂ ማለት እዩ። ኣክንዲ ኣብ ንእሽተይ ዕብይ ዝበለ ድስቲ ተኮይነ ግን ከይተሰከፍና ጠስምና ንኽልስ ማለት እዩ። ሕጂ ከም ዝትሪኦ ዘለኽን ነቲ ፃዕዳ ፃዕዳ ድወፅእ ማለት እዩ፣ ብላዕሊ ከምዚ ፀምበለል ዝብል ንዕኡ ቀስ እንዳገበርና ከነልዕሎ ኢና። ከም ዝትሪኦ ዘለኽን ቅድሚ ሕጂ ናይ ጠስሚ ዘዳለኹ ኣሎ ኩሉ ዝተንተንኩ ማለት እዩ። ኣብ ታሕቲ ክገድፈልክን እየ ክትሪኣ ትኽእላ ኢኽን። ሕጂ እምበኣር እቲ ዓፍራ ኩሉ ምስ ወደአት ብላዕሊ ፀምበለል ዝብል ማለት እዩ፣ ቅመም ናይ ጠስሚ መኸለሲ ክንገብረሉ ኢና። ከባቢ ሓደ ማንካ ገይረሉ ኣለኹ። ቀፂለ ከዓኒ ኣበሱዳ ጥሑን ማለት እዩ። እሳተን ምስ እተኹለን ከዓ ሕጂ ከዓ ሽጉርትን ፃዕዳ ሽጉርትን ገይረሉ ኣለኹ። ሕጂ ወላ እቲ ቅመም ናይ ጠስሚ መኸለሲ፣ ኣከላልሳ ጠስሚ ኩሉ ይቕሬታ፣ ኩሉ ዝተንተንኩላ ካልእ ቪድዮ ኣላ፣ ኣብኣ ተመሊስክን ክትሪኦ ትኽእላ ኢኽን። እቲ ሊንክ ኣብ ታሕቲ ክገድፈልክን እየ። ሕጂ እምበኣረይ እቲ ቅመማት ምስ እተኾ እዚኣ ሕጂ ዝተኸለሰት ጠስሚ እያ ነይራ። ምስኣ ክሕውሳ ስለ ዝደለኹ እየ ኣብዚ ዝግልብጦ ዘለኹ፣ ግን ተኸሊሳ ወላ ሓንቲ ኣየድልያን እዩ። ከምዚኣ ገይረ ከዓ ኩላ ገልቢጠ ኣብኡ ምስኡ ክሕውሶ እየ። ብኸምኡ እየ ከምዚ ትሪኦ ዘለኽን መጀመርታ ንእሽተይ ድስቲ ገይረ ነይረ፣ ዳሕራይ ደቐየርኮ ነዚኣ ምስኣ ክሕውሳ ዝደለኹ እየ። ከምዚኣ ገይረ ከዓ ኩላ እታ ኣብ ጥርሙዝ ዝነበረት ሓንቲ ከየትረፍ ከምዚኣ እንዳገበርኩ ብስፓቹላ እንዳገበርኩ ኩለን ኣውፅኤን ኣለኹ። ሕጂ ከምዚ ትሪኦ ዘለኽን ጠስምና ተኸሊሱ ኣሎ ማለት እዩ። ከምዚ ኣብ ላዕሊ ከምዚ ትሪኦ ዘለኽን ድምፂ ኣለዎ፣ ሓሽሽ ዝብል ዓይነት ድምፂ ኣለዎ። ንዕኡ ምስ ኣውፅአ በቃ ይእኺል ኣሎ ማለት እዩ፣ እቲ ሽጉርትና ከይሓረረ። ሕጂ እምበኣረይ ንዕኡ ነቲ ጠስሚ መጀመርታ ኣስፊፈዮ እየ፣ ኣብ ካልእ ድስቲ ገልቢጠዮ ኣለኹ። እንተ ደኣ ትሪኦ ኣለኽን ኣስፊፈ ምስ ገልበጥኩ እምበኣር ሕጂ ክልተ ማንካ ከዓኒ ናይ ዓዲ ጠስሚ ክገብረሉ እየ። እዚ ጠስሚ ንገብረሉ ናይ ዓዲ ማለት እዩ፣ ካብ ኤርትራ ድመፀኒ እዩ። ኣዝዩ ጥዑም ጠስሚ እዩ። ሕጂ እንተ ደኣ ተረኺቡ ከምኡ ጌርና ሓደ ማንካ ክልተ ማንካ ኣብቲ ንኽልሰሉ ዘለና ጠስሚ ማለት እዩ፣ እቲ ደኸለስናዮ ጠስሚ ምስ ወዳእና፣ ከም ዝትሪኦ ዘለኽን ኣስፊፍና ገለምታት ኩሉ ምስ ወዳእና ማለት እዩ፣ ኣብቲ ታሕቲ ዝግ ከይብል ከዓኒ ምስቲ ናይቲ ጠስሚ ምስ ከለስናዮ ዝኾነ ነገር ኣብ ታሕቲ ዝግ ድብል ኣሎ፣ ምስኡ ዝግ ከይብል ምስ ወዳእና ኢና እቲ ጠስሚ ናይ ዓዲ ንገብረሉ። ብጣዕሚ እዩ ጣዕሚ ድቕይሮ፣ ኣዝዩ ጥዑም እዩ ዝኸውን። ከምዚ እምበኣር ምስ ዝሓለ ከዓ ሕጂ እሱ ኣብ መጨረሽታ ኢና ነእትዎ። ምስ ዝሓለ ከዓኒ ከምዚኣ ጌርና እንደገና እንዳሰፈፍና ኣብቲ ነቐምጠሉ ቦታ ክግልብጦ እየ። ከም ዝትሪኦ ዘለኽን ከዓ እዚኣ ከዓ ተዳልያ ኣላ ማለት እዩ። ሕጂ ከዓኒ በርበረ ክንድልኽ ኢና ማለት እዩ። መጀመርታ ደድልየኒ እምበኣር ሕጂ እዚ ጅንጅብል እዩ። ነዚ ጅንጅብል ቀሪፈ ሓፂበ ይመትሮ ኣለኹ ማለት እየ። ክንጥሕኖ ስለ ዝኾንና ማለት እዩ። ነቲ በርበረና ነቲ ድልኽ ማለት እዩ። በዚ ጌርና ስለ ንለወሶ እዩ። ሕጂ እምበኣር ንኩላተን ኣብ መጥሓኒ ገይረ ማይ ገይረ ክጥሕኖ እየ። ሕጂ ኣብዚ ኩሉ ስለ ዝገበርኮ እዛ መጥሓኒተይ ከዓ ቁሩብ ንእስ ኢላ ስለ ዝኾነት እንዳተመላለስኩ እየ ክጥሕኖ። ኣብዚ ሕጂ ከም ዝትሪኦ ዘለኹም ኩሉ ስለ ዘእተኽዎ እዚኣ መጥሓኒት ከዓ ቁሩብ ንእስ ዝበለት ስለ ዝኾነት እንደገና እንዳተመላለስኩ እንዳደጋገምኩ ክጥሕኖ እየ። ምክንያቱ ብዙሕ ማይ ኣየእተኹሉን፣ ብዙሕ ከውፅእ እዩ እንዳጠሓንኮ ማይ እንዳገበርኩ ማለት እዩ። ሕጂ ብዚ ክንስፍፎ ኣለና፣ ምክንያቱ ኣብቲ ድልኽና ከዓኒ ልምፅምፅ ዝበለ ክኾነልና ማለት እዩ። ከምዚ ናይ ፃዕዳ ሽጉርቲ፣ ይቕሬታ፣ ናይ ጅንጅብል ንኸይህልዎ ማለት እዩ። ልምፅምፅ ዝበለ ንክኸውን ክንስፍፎ ኣለና። ሕጂ እምበኣር ትሪኣኒ ኣለኽን ነቲ ጅንጅብል እንደገና ተመሊሰ እንዳገልበጥኩ ማይ እንዳገበርኩ ይጥሕኖ ኣለኹ። ከምዚኣ ከዓ ኩለን ጥሒነ ሰፊፈ ምስ ወዳእኹን ሕጂ እዚአን ክሳብ እቲ ምልዋስ ዝጅምር ማለት እዩ ብጎኒ ከፅንሐ እየ። ሕጂ እምበኣረይ በርበረይ ኣዳልየ ኣለኹ። ንዑ ከዓ ደድልየኒ ኣብ ሱዳ ጥሑን ገይረሉ ኣለኹ። ከባቢ ሓደ ማንካ ድኾን ማለት እዩ። ፃዕዳ ሽጉርቲ ከዓኒ ክገብረሉ እየ ከም ዝትሪኦ ዘለኽን። ናይዚ እውን ቅድሚ ሕጂ ደዳለኽዎ ኣሎ ብዓቐንን ብገለን ማለት እዩ። ኩሉ ሓበሬታ ዘለዎ ንዑ ከዓ ኣብ ታሕቲ ክገድፈልክን እየ። መሊሰ ከዓኒ ፃዕዳ ሽጉርቲ ምስ ገበርኩ ከዓ ጨው ክገብረሉ እየ። ሕጂ ነዚአን ብሓንሳብ ክንለውሰን ኢና ማለት እዩ። ከምዚ እንዳገበርና መጀመርታ ንኩሉ እቲ ፃዕዳ ሽጉርቲ፣ እቲ ኣብ ሱዳ ጥሑን ኣብ ኩሉ ከም ዝበፅሕ ከምዚ እንዳገበርና ክንሓዋውሶ ኢና። ከምቲ ድበልኩ ክነቐዲም እምበኣረይ ንዕኡ መልወሲ ዝኾነኒ ከዓኒ ናይቲ ጅንጅብል ማይ ማለት እዩ፣ እቲ ጥሑን ደዳለናዮ እቲ ጁስ ብኡ እንዳገበርና ኢና ክንለውሶ። ሕጂ ብዚ ድልኽ ብጣዕሚ ምሕሳይ ይፈቱ እዩ። ክንሓስዮ ኣለና፣ ግዜ ክንህቦ ኣለና ማለት እዩ። ከምዚ ጌርና ክነዳሉ ከለና ከዓኒ ነቲ ፀብሒ ነዳልዎ ከዓ ኣዝዩ ጥዑም ይኸውን ማለት እዩ። ሕጂ እምበኣረይ ቀፂለ ከዓኒ ዘይቲ እንዳገበርኩ ከዓ ክቕፅል እየ ምልዋስ ማለት እዩ። ሕጂ ብዚ ክንጥንቀቕ ኣለና፣ ቀጢን ከይኮነና በቃ ብዓይንና እንዳረኣና ማለት እዩ። ምክንያቱ ወይ ተሪር ወይ ከዓ ቀጢን ከይከውን ከይበላሸወና እንዳስተውዓልና እንዳረኣና እንዳረኣና ኢና ማይ ካብቲ ጁስ ናይ ጅንጅብል ነእትወሉ ማለት እዩ። ዳሕራይ ቀፂልና ከዓ በቲ ዘይቲ ማለት እዩ ብኡ እንዳገበርና ከዓ ክንሓስዮ ኢና ከም ዝትሪኣኒ ዘለኽን። ግዜ ሂብካ ኢኻ ትለውሶ። ከምዚ ሕጂ ትሪኦ ዘለኽን ኣብ ኢደይ ከዓኒ ልምፅምፅ ዝበለ ኮይኑ ኣሎ። ሕጂ ምልምላሙ ምትራሩ ኣብ ኢድክን እንዳረኣኽን ማለት እዩ። ከምዚኣ ከዓ ሕጂ ለዊሰ ምስ ወዳእኹ እምበኣረይ ኣብቲ መቐመጢ ከዓ ኣብኡ ክገብሮ እየ። ሕጂ እንዳገበርና ፀቕጥ ፀቕጥ እንዳበልና ዝኾነ ናይ ኤር ቦታ ከይህልዎ ወይ ናይ ኣየር ከይህልዎ ጋህጋህ ከይብል ማለት እዩ። ፀቕጥ ፀቕጥ እንዳበልና ብኢድና ክንገብሮ ኢና። ከምዚኣ ከዓኒ እዛ ድልኽና ከዓ ተዳልያ ማለት እዩ። ሕጂ ንዓ ከዓ ከምዚ ገይረ እቲ ጫፍ ጫፉ ተፀያየቓ ገለ ስለ ዝነበረ ንዕኡ ኣፅርይ ኣቢለ ወልዊለ ብላዕሊ ከዓኒ ዘይቲ ክገብረሉ እየ። ሕጂ እዚ ክልተ ሰለስተ መዓልቲ ኣብ ደገ ኢና ንገብሮ ክበኩዕ ማለት እዩ። ዳሕራይ ኣብ ፍሪጅ ይኣቱ። እዚኣ ከዓ ከምዚኣ ተዳልያ ኣላ ማለት እዩ። እቲያ ጠስምና ረኣያ ምስ ዝሓለ እቲ በርበረ ከዓኒ ትድልኽና ከዓ ረኣይኦ። ከምዚ ከዓ ክልቲኤን ኣዳሊናየን ኣለና ማለት እዩ። ኣብ መጨረሽታ ንገብራ ከዓኒ ጻዕዳ ሽጉርቲ ማለት እዩ። ጻዕዳ ሽጉርቲ ክንደይ ሻዕ ጌርና የለና፣ ግን መዘኻኸሪ ማለት እዩ። እሱ ከዓኒ ብዘይቲ ወይ ከዓ ብማይ ከም ዘደለኽንኦ ማለት እዩ። ግን ኣነ ካብቲ ደስ ተበዓልኩሉ፣ ክንጥሕኖ ከለና ብማይ ክጠሓን ከሎ ቁሩብ ብጩ ይብል እቲ ጻዕዳ ሽጉርቲ። ብዘይቲ እንተ ደኣ ኮይኑ ግን ከም ጽዕዱ ይብል፣ ክልቲኡ ፍልልይ ኣለዎ። ሕጂ ብዘይቲ ክንገብር ከለና ቁሩብ ጨው ንገብረሉ፣ ቁሩብ ዘይቲ እንዳገበርና ማለት እዩ። ኣብቲ ናይ መጽዕዳውቲ ፍልልይ ማለት እዩ። ኣነ ኣብ ከምዚ ገይረ ናይ ጻዕዳ፣ ኣብ ናይ በረድ ማለት እዩ፣ ከምዚ ገይረ ኣቐሚጠ ኣብ ፍሪዘር እትዎ። ዳሕራይ፣ ድሕሪ 4 ሰዓት ገለ ከዓ ምስ ተተሓሓዘ ከምዚ ገይረ ገልቢጠ የውፅአን። ሕጂ እዚ ትሪኦ ዘለኽን እቲ ናይ በረድ ብታሕቲ ከምዚ ሲሊኮን ዓይነት እዩ፣ ሉምሉም ማለት እዩ። ጽቕጥ ኣቢልካዮ ዝትወፅእ ዓይነት እዩ። ወይ ከዓኒ ክሳብ 4 ደቂቕ ወይ 5 ደቂቕ እንተ ደኣ ገዲፍካዮ ከዓኒ ይወፀልካ እዩ። ከምዚ ገይረ ምስ ኣዳለኽዎን ሕጂ እዚአን ከዓ ኩለን ፈሬን ኣለዋ። ኣንእስ ኣንእስ ከብሎ እየ። ኣብ ክልተ ብክልተ ክቆርጾ እየ ክሳብ ንእሽተይ ናይ በረድ ዕድግ ማለት እዩ። ሕጂ እዚአን ከዓ ከምዚኣ ተዳልየን ኣለዋ። ሕጂ እንታይ ክገብር እየ? ኩለን ሓንቲ ናይ በረድ መቐመጢ ከም ትሪኦ ዘለኽን ኣብ ሓንቲ ዚብላክ ማለት እዩ። ከምኡ እንዳገበርኩ ንኹላተን ኣብ ሰለስተ ዚብላክ ክገብረን እየ። ቅድሚ ሕጂ እቲ ንእሽተይ ንበይኑ፣ እቲ ዓብዪ ከዓ ንበይኑ እንድየ ድገብሮ ነይረ። ሕጂ ኩሉ ኣንኢሰዮ ኣብ ሰለስተ ከዓ ገይረዮ ማለት እዩ። ምክንያቱ ሓንቲ ከተውፅእ ከለኻ ሓንሳ ሓንሳብ ትርስዖ፣ ብሕልፊ ተሃዊኽካ ክትሰርሕ ከለኻ ይመክኽ እተሓሓዝ ስለ ዝኾነ ከምዚኣ ተሓይሽ ኢለ ማለት እዩ። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብኻልእ ቪድዮ ድምለሰክን ከዓ ንኹልኻትክን ኣብ ዘለኽንኦ ሰሰናዩ።